refugee asylum case أبز حسرن زغلت المنجدي كان سلطوا علينا أبز حسرن سلطة المنجدي بتعمل تبغى نيوسزي كندي على فايل أمس أتوا انتبهتي قاليو تكات قاليو قاله for whatever reason دي تتصوعت ساعات زي بقولت في منجد significant pace أقدر أسأل على زي أب significant زخانة بقولت في زخانة إذا process زي كان سلطينا أبيدهم زحزوه مالتي أبيدهم زحزوه فايلات أبز كم زفلت منجست كندا استفلا عليه حدش اللي تكبر صنيحه بفلاي أب temporary workers sponsorship international students كمون ناي visitor visa مالتي إذن قال إن أب ناي كندا economy عبي لوطي عمتيو أب ساعة زي مارك ميلر ناي immigration مراحي بزعبا sponsorship بزعبا international students كمون LMIA زبحلالو بزعبا اون زهبو حدش زخونة حابريتالو إذن مزي تتسالي سرحلو مديبهم زلو وني كلتشن عسان حموشن كساب كلتشن عسران شوعتن كما تتبهل زلو اللوطتات كم تقوى مديوم زلو قداماي اتي ناي بزحي سلتنيا كم تقوى مديوم زلو كودلو ازي اب زحالة في فيديو تزاريبول نيرا لو مجن كالي بوليسي امتيامالو بقندو خانتهم نايزي بروسس منقدي تبالي تقوم ويتدغيمهم ناب ربحوهم زقورو انت عاد مطعات يوم كقبر لهم زوم بروسس تصبي زلوهم انت عانت لوطيهم كتريو أتسيلة حساب فيديو زمت أخا بزعبا أب كندا زلو كونتات ويزر كومون حدش معبالتات مسناي مينستر ناي فاينانس نبر فيلان مقلايا انت عنت لوقتات يمتزعلو إذن قال انزي بالآرستي كيسولكم متعلوه سناي مكتال لذي مارك ميلر لت 10 شوعته ورح 10 تالته كلتشن 14 إذا مالت تلمي كلتا معالتي مسي حدش ناي فاينانس ميستر تمرج له لبلانك كوينو أخيبا جرم نيرم أبزا أخيبا أقدستي زعوتات زاتيوم أبزا ناي إيميغريشن مينستر مارك ميلر أقدست زقونة لوطنات أنتنا لنا قداماي نقبر لوطي إذا ناي إيميغريشن بروسسات حدش لوطي كنمتي إلنا زارنا يرنا قداماي كأ ب-LMIA تطقيمهم بزحات سبات نزي points بمركب كنديان citizen و كنديان permanent resident نموخان كباقعو زخالو بزحاتهم ازي LMIA مجمرتا كد انتاي مالتي كردانا لو LMIA مالت labor market impact assessment مالتي ازي خانتاي اب بكندا حصرت سحتنيات كمزولون فلتينا سلازي ازوم labor ويدما نزيناي حصرت سرح كمعراري لهم زعاتو ويدما بناي labor تقوتيرهم نابنت كاب هنديم دبوزح دموصو بزي عينت منقدي ناب حدا سرح اوريدي يتسرح تداليلهم ناب تسرح كسرحو مخانهم افليطهم يموصو ناب كندا سلازي بزي منقدي اتناتهم امبلوير ويدما نتسرح حير كغورم دريزولو حلافي وي وانا نتسرح انتايبل ازي زوم تقوزولو سب انيه ابزي سرح زخان اكحجزني اليوم تو دان انتاي يقبر ازي سرحتنيا ناب كندا مساتو قطتا 50 بوينتس يركب حاجه 2 بوينتس بخمي يحجزنا كل نقراكم إذا تحتي أمسيار الله هو ناي labor market impact assessment و LMIA إذا دوكمنت زي حدا ناي كندا بعد سرح مالتيو ناي employment and social development Canada before hiring a foreign workers لذي حدا كاب كال حجر foreign worker كمتسكله زمول أو فورمي أجي أنا سرحتني يمتسأله كله يمتس من قدي مثلا سرحتني تات كابتال عند متسأل إن كندا خمس That's why كأنه خلي زد نقولكم كندا ما عاد سبي زدليا ولا كحجتي اتنا immigration فح عتي وماله جن still ناي سرحتني حجرتان أبزغون أوفيس أب كندا تقوم تفضيهم نبزغون وتاخد كيد appointment حجم دولة otherwise ما تيخصم خا كلنا حكمنا تخيد appointment حز everything appointment زخان تاي حجرة سرحتني سوزلوي بزغون نابتا LMIA appoint نمسا كرمنا نابتا ناي sponsor دحرنا تا دحري أخان نابنا sponsorship كنسجرينا LMIA points انتاي قبرو نيروم زوم employers
ንስራሕተኛታት እዚ LMI points መታን ክረኽቡ ብዝተፈላለየ መንገዲ ክብለፁሉ ጀሚሮም ወይ abuse ገይሮሞ ነዚ ሲስተም ተጠቂሞም እቲ መንግስቲ ስራሕተኛ ናይ ዘምፅኦም ኢሉ points ሂቦም እቶም ስራሕቲ ከዓ ምስቶም ስራሕተኛታት ዝበሃሉ ዘለው ንካናዳ መታን ክመፁ ብሲስተም ገይሮም ንዕኦም ካብኦም ረብሑ ካብ መንግስቲ ከበድ ፖይንት ይረኽቡ ሶ እንታይ ኮይኑ ኣሽሓት ሰባት በዚ ሲስተም ኣምፅኦም እቲ ሰብ ካናዳ ከኣቱ ስለዝደሊ ምስኦም ይመፅእ ሕጂ ናይ በለፅ ኮይኑ በቃ abuse ገይሮሞ ሲስተም ነዚ ከዓ ማርክ ሚለር እንታይ ይብላ ኣሎ ነዞም ነዛ ዓይነት ሲስተም ዝጥቀሙ እንተደኣ ኣብ ፕሮሰስ ኣሎት ናቶም ፋይል ክንኣልዩ ኢና ምክንያቱ ቀዳምነት ቀንዲ ንስዕሮ ንሕና ናይ ካናዳውያንን ናይ ህዝቢ ፃውዒት ኢና ንቅበል ህዝቢ ከዓ እዚ ናይ ኢሚግሬሽን ኩነታት ኣብ ሰዓት ኣይተሓጎሰን ኣሎ ብሕፅር ዝበለ ናይ ማርክ ሚለር ዝተዛረበን በብሓደ ተጠቕሰልኩም እየ ሓደ ካብቲ ቀንዲ ነጥቢ ሒዝዎ ዝመፅእ ኣብዚ ኣኼባ እንታይ እዩ ካብ ሕጂ ንኔው ሓድሽ ሕጊ ከውፅኡ እቲ ሕጊ ከዓ እንታይ እዩ እንተደኣ እቶም ናይ ኢሚግሬሽን እቲ ናትካ ወረቐት እቲ ናትካ ፋይል ብፍሮድ ወይ ድማ ብዘይሕጋዊ መንገዲ ዝኣተዎ ኮይኑ ከኣልይዎ በቃ ጠቕላስ ከኣልይዎ ካንስል ገብርዎ ምክንያቱ ነቲ ሲስተም abuse ትገብሮ ኣለካ ብምባል እቲ ወረቐትካ ክጉሕፍዎ ማለት እዩ እዚኦም ከዓ እንታይ እቶም ብናይ ዝበዝሕ ኣብዚ ፀቂጡ ዝተዛረበላ እንታይ እዞም ናይ LMI ኣፕላይ ዝገበሩ መብዛሕትኡ ናይ ኤርትራውያን እዚ ሲስተም እዚ ኣይንጥቀመሉና ጠቕላላ እውን ከም ዘለውና ኣይንፈልጥን ኢና ምክንያቱ ብናይ ሌበር መንገዲ ኣይንመፅእ ንሕና ብናይ ስፖንሰርሽፕ ብናይ መርዓ ኢና ንመፅእ ወይ ድማ ስኮላርሽፕ ከዓ ውሕዳት ተምሃሮ ብናይ ስኮላርሽፕ ይመፁ መብዛሕትኡ ሰብ ግን ብናይ ስፖንሰርሽፕ መንገዲ ዝመፅእ ስለዚ እቶም ናይ LMI ዝመፁ ግን ወይ ነቲ ሲስተም ተበሊፆም ንካናዳ ንክኣቱ ዝገብርዎ መንገድታት እንተደኣ ዘይሕጋዊ ኮይኑ ተረኺቡ that's it ከኣልይዎ እዮም ቀንዲ ከዓ ፀቂጦም ክሪእዎ ዝደልዩ እንታይ እዩ እቲ ሌተር ኦፍ ኣክሰፕተንስ ዝበሃል ኣሎ ናብ ስራሕ ኣፕላይ ከም ዝገበርካ እቶም ስራሕካ ከም ተቐበሉካ ዘርኢ ኣክሰፕተንስ ሌተር እዚ ሌተር እዚ ብፌክ ተሰርሐ ወይ ተሰንዕ እንተደኣ ኮይኑ ወይ ካልእ ባክኣፕ ዶክመንት እትኩል ቀጥታ ዘየማልእ እንተኮይኑ ብጥብቂ እዮም ክከታተሉ ካብ ሰዓት ማለት እዩ ገና ቀደም ዋላ ዘእተኻዮ ይኹን ኣብ ሰዓት ዝሪኦም እንተደኣ እዚ ወረቐት ዝጥዑ ኣይኮነሎም ክሓክዎ እዮም ሕጂ መብዛሕትና ሓበሻ ሲስተም ኣይንጥቀምን ሕጂ ደጊመ ክነግረኩም ማዕኹም ደጨንቕ ኣይኮነን እዚ ቢካዝ ብናይ ኤክስፕረስ ኢንትሪ ወይ ድማ ብናይ ሌበር ገሌልና ኣይንኣቱና ንካናዳ መብዛሕትና እታ ስፖንሰርሽፕ ፕሮግራም ወይ ድማ ካልእ ናይ መርዓ ዲገና ንኣቱ ኣይትምክተና ኣነ ኣብዚኣ ግን ብዛዕባ ስፖንሰርሽፕ ተዛረባ ኣገዳሲት ነጥብ ነይራ ናይ ረፊጂ ወይ ድማ ኣሳይለም ኬስስ ሕጂ ረፊጂ ኣሳይለም ኬስን መብዛሕትኡ ኤርትራውያን ንጥቀመሉ ሲስተም እዩ ብፍላይ ሓበሻ ኮሚኒቲ ማለት እዩ ብናይ ረፊጂ ወይ ኣሳይለም ክሌም ኢና ንካናዳ ንኣቱ ስፖንሰርሽፕ ኣፕላይ ንገብር እንደን ፕሮሰስና ንፅበ ይሰልጠና ከም ዝፍለጥ ፕሮሰስ ካብ 2 ክሳብ 4 ዓመት 5 ዓመት ፀኒሕ it depends ማለት ምዝሕጅ ዘሎ ከዓ ላዕልን ታሕትን ክሳብ 4 ዓመት ፅበ ኢኻ ካልኦት ናብ ካናዳ ዝኣትሉ መንገዲ ግን ክንዱ ይፅበይነ እዚ ከዓ ቀንዲ ጭንቂ ሕጂ ማርክ ሚለር ኣብዚ እንታይ ይብላ ኣሎ እዚ ናይ ረፊጂን ኣሳይለም ኬስን ኣብ ዝሓፀረን ዝቐልጠፈን መንገዲ ከነስልጦ ኣለና ኣብ ዝሓሰረን ዝሰለጠን መንገዲ ብጣዕሚ ፅቡቅ ኒውስ እዚ ክንደይ ኣላ ፋይላ ምስ ኣተወ እንተበቲ ገሊኡ ፅቀጥ ገሊኡ ገለ for whatever reason ተፀውዐት ኣብ ሰዓት እዚ ብቁልጥፍ መንገዲ significant pace ኣገዳሲት ቃል እዚኣ ኣብ ሲግኒፊካንት ዝኾነ ብቁልጡፍ ዝኾነ እዚ ፕሮሰስ እዚ ከነሳልጦ ኢና ኣብ ኢዶም ዝሓዝዎ ማለት እዩ ኣብ ኢዶም ዝሓዝዎ ፋይላት ኣብ ዝቐልጠፈን ዝሓፀረን እዋን ከነሳልጦ ኢና so I hope መብዛሕትኩም ፋይልኩም ትፅበዩ ዘለኹም እዚ ከተባብዓኩም ብጥቡቅ ክትከታተሉ ኣይኖ ገለገለኹም ጠቕላላ ብኢሜይልኩም ጌርኩም ቸክ ጌርኩም ትፈልጡ ኣለኹም ብኸመይ ቸክ ክግበሩ ናብ ዝሓለፈ ቪድዮ ሰሪሐን እያ መበል ሻውዓይቲ ግን ኣብ ሊንክ ክገድፈልኩም እየ ብሞባይልኩም ድዩ ብኮምፒውተር ድዩ ፋይል ካብ ይበፅሕ ኣሎ ክትከታተሎ ከም ትኽእል ክገድፈ ኣታ ሊንክ ኣብኣ ኣትኹም ክትከታተሉ ትኽእሉ ኢኹም ምናልባት ኣነስ ፋይለይ በቃ እንታይ ይገብር ትብሉ ኣለኹም ኣብኡ ኣትኹም ኣበይ ደረጃ በፂሕ ኣሎ ክትሪኡ ትኽእሉ ኢኹም እዚኣ ግን ኣገዳሲት ዝኾነት ኣርእስቲ እያ እዚ ደግብሮም ዘሎ ምክንያት እንታይ እንትርኣየልኩም ከዓ ገለገለ ጀኒዩን ደይኮነ ደይ ጥዑይ ፕሮሰስ ኣሎ ደየለ በቃ ስቕልካ ብዘይከውን መንገዲ ዝኣተወ እዝታት ከዓ ናን ጀኒዩን ደይኮነ ማለት እዩ ብሓፂሩ እታ ዝጠቕምላ ቃል እንታይ ጀኒዩን እያ ጀኒዩን ደይኮነ ፋይል ተኮይኑ ክእለ እዩ ስለዚ ኣፕላይ ዝገበረ ጥዑይ ፕሮሰስ ዘለዎ ወረቐቱ ደእተወ ክሰልጦ እዩ ኣብ ዝሓፀረ እዋን ከፃፍፍዎ እዮም ማለት እዩ
እዚ ሕጂ going forward ናብ 2025 ብጣዕሚ good improvement ማለት እዩ which means እቲ ናይ group 5 ተጠቃቢሎሞ ዘለዉ ከም ዝበልዎ እንተርኣ ኮይኑ ክሳብ 2025 ዲሰምበር which means ሓደ ዓመት ማለት እዩ so ኣብ ውሽጢ ሓደ ዓመት እዚ ነገር እዚ እንተርኣ ከተዕራርይዎ ክኢሎም amazing ብጣዕሚ ደስ ዘብል ኒውስ እዩ ሕጂ ቅድሚ እዛ ኣርእስቲ እዚኣ ብሰፊሕ ምግላፀይ ገለገለኩም ጭብጢ ተኣምኑ ሰባት ዘለኹም እዚኣ ሓፃር ቪድዮ እስምዑዋ We'll be introducing legislative amendments that will allow us to change, suspend, or cancel immigration documents, including visas, as well as to suspend or cancel applications in our inventory when it's deemed to be in the public interest, for example, in cases of mass fraud. So we'll be introducing Okay. እዚኣ እታ ናይ mass fraud ወይ ድማ ዝኾነ application ብዘይ ቁኑዕ መንገዲ ዝኣተወ እንተርኣ ኮይኑ ካንስል ክንገብሮ ኢና ምክንያቱ ምስትናትና ቀጥታ ዘይ ሳምዓ እንተርኣ ኮይኑ which means ሓደ ዶክመንት እንተዳ ብዘይ ሕጋዊ መንገዲ ኣትዩ ወይ ድማ ፍሮድ ምዃኑ እንተዳ ጠርጢሮሞ እታ application ካንስል ክኾን እዩ again ግን መብዛሕትኩም ሓበሻ ብኤልኤምአይ ዘይትመፁ ወይ ብናይ ሌበር ብናይ ስራሕ መንገዲ ስለዘይትመፁ እዚ ኣይክምልከተኩምን እዩ ግን ሽዑ ዝሃቦ መግለፂ ስለዝኾነ እዩ ናው ናብታ ቀንዲ ነጥብና ንመለስ Immigration Minister Mark Miller has made some significant statements today with regards to steps they're taking to maintain the integrity of immigration system. Please look into these and listen to these statements as these are very crucial and very important. Number one, moving forward in a couple of months, they are going to recommend no flag polling for any temporary resident permit holders, so they will have to apply online. It's not effective yet. Moving forward, it will be effective. Second, they are proposing a legislative amendment into looking into suspending and cancelling immigration documents where they seem fake, for example, when there is a mass fraud or there were fake letter of acceptances, so they want more power with that. Number third, refugee or asylum cases, they are working to finalize these cases at a very significant pace. The process is going to be really faster to eliminate non-genuine cases as well. So fourth and foremost. Okay. እዚኣ እታ ቅንዓና ትገድሰና ኤርትራን ምክንያቱ እቲ ናትና ንዓና እንታይ ድዩ መብዛሕትኩም ተኸታተልትና እዛ ቻነል ኣብ ፕሮሰስ ዘለኹም ኢኹም ኣብ ኣለኹም ናይ ካናዳ እውን ኣብ ካናዳ ተቐመጡ ብዙሓት ተኸታተልትና እዛ ቻነል ቀንዲ ርእቶ ዝመፀኒ ኣብ ፕሮሰስ ዘሎ ወረቐትኩም እዩ እንታይ የጋጥማሉ ትብሉ ኢኹም ሶ ብሕፅር ዝበለ ሳምራይ ዝገብራ ስለ ዘሎ ኸ ዝኾነ ኣፕሊኬሽን ዝኣተወ እንተደኣ ኣሎ ፅቡቕ ዜና እዩ ንዓኹም እዚ ፅቡቕ ዜና እዩ ንዓና ኩላትኩም ኣሕዋትና ሕና እንደለ ምሳና ክትኣቱ ብዛዓዲ መፂኹም ኣብዚኣ ምስ ስነው ጨፈቕ ክትብሉ it would be nice to see you ዚ you nice I'm waiting for you ክትኣቱ that's why ከዓ anything related ዝገብር ምስ ናይ sponsorship ድዩ ምስ ናይ ፕሮሰስ ምስ ካናዳ ዝተኣሳሰር ቀልጢፈ ዘምፅኣልኩም ከስ ዝኾነ ኒውስ ብየማን ፀጋም ክመፅእ ከሎ ኦተንቲኬት ክትገብሮ ወይ እዚ ናይ ብሓቂ ዲ ክትብል የጠራጥረካ እዩ ግና ናብዚ ዓዲ ሰብ ዘለኹ ብጥንቂኻ ትከታተሉ እቲ ናይ ካናዳ ነገራት እሱ ኢኻ ሕክያ ናብዚ ዓዲ ዘለና ኣብ ካናዳ ናይ ሕድናኩም ሰንዕልን ኣነ ከዓ ኣብ ሚድያ ሰብ ዘለኹ ብኸመይ እየ ከምፅኣልኩም ዝደሊ እንታይ ይበሃል ኣሎ እንታይ ይኸውን ኣሎ እንታይ ታ update again ካብቶም ሓለፍቲ ብቐንዱ እንታይ ይመፅእ ኣሎ which is why usually ከምፅኦ ከለኹ ሓደ ዜና reference ክጥቀም ትኾይነ እቶም ሓለፍቲ እየ ዝጥቀም because ንሶም እዮም ካብኦም ካብኣፎም ክወፅእ ኣሎ otherwise ኢልዋ ትርጉም የብሉ anyway እዚኣ ከስማዓኩም ሕፅር ዝበለት እታ point and then ናብታ ካልእቲ ኣርእስና ክንኣቱ ኢና they want more power with that. Number third, refugee or asylum cases, they are working to finalize these cases at a very significant pace. The process is going to be really faster to eliminate non-genuine cases as well. So fourth and foremost. لوتي أب كندا زقاتم زلوا ناو مرحنا تفضلوا يحكم جانسون ترودا مرحنا قبل دخون درجات شعة عمد كيرلو كابو تشن عشان تحمشين كامل مرات مالتي ناوتو بارتي ليبرال مقارنة بس إحنا نيرنا again استزارة كوه دق ما يدل نجن لقيراكم نيرا ليبرال بارتي خم مخانو بزنا NDP coalition كينام حبيرهم أب مرحنا كم دمتة أب ساعة تزخا minority government خم زلوا حاجة انتهي قاتم مالو أتوم ሚኒስተራት ኩሎም ሪዛይን ገብሩሉ ኣነ ወፅየ ብሎ በቃ ጻዕዳ ኣምበል ቢሎም ባባንዴሮም ሒዞም ይወርዱሉ እቲ ክምረጽ ይዝበሃል ዘሎ ማለት እዚ ትሕንትሕ ይመስለኩም ዘለኹ ብዘረባ ናይ ኮንሰርቫቲቭ መራሒ ፒየር ፖሊየቪ
ግን ፒየር ፖሊየቭ ፖፑላሪቲ ናቱ ድምቀት ናቱ ኣብ በዓል ኣልበርታ በዘን ናይ ኮንሰርቫቲቭ ዓድታት ድበሃል ኣለዋ ከም በዓል ኣልበርታ ዝኣነ ዝቕመጡ ዓዲ ሕጂ ኣልበርታ ይበሃል እዚአን ናይ ኮንሰርቫቲቭ ዓድታት እየን በዓል ቶሮንቶ ግን ሊበራል እየን ከም ከፈይ ኣነ ብሂወተይ ከም ድላይ ገለመለ ሊበራል በዓል ቶሮንቶ ማለት እዩ ባይ ዘ ወይ ሕፂረ እምበር ሊበራል ሲኩን ትርጉሙ ግን ሊበሬሽን ነፃነት ማለት እዩ ናይ ሰብ ሓርነታዊ ነፃነት ኣነ ንነፍሰይ ኢንዲቪጁዋሊ ዝኾነ ዓይነት እዩ ሊበራል ሓበር እስቲ ግን ብሕፅር ዝበለ ክገልፆ እንተኮይነ ኣነ ብሂወተይ ከም ከፈይ እዚ ዓይነት እዩ ይርዳእኩም ኤኒዌይ እንታይ ትማሊ እንታይ ገይሩ ንሲቢሲ ናይ ካናዳ ብሮድካስቲንግ ሰርቪስ ማለት እዩ ወፂ እንታይ ኢሎም እቶም ሚኒስትራት ይንቀሳቀሶም ኣሎ ማለት ቦቦት ኣሎ ሚኒስትሪ ቤት ትምህርቲ ሚኒስትሪ ፅርግያ መጓዓዝያ ገለመለ እዚኦም ሓለፍቲ ክሪስቲያ ፍሪላንድ ናይ ፋይናንስ ሚኒስተር ወይ ድማ ምክትል ፕራይም ሚኒስተር ነበር ሪዛይን ምስ ገበረት ሕጂ ውሽጢ እንታይ ኣጋጢሙ ዝሕብረካ ያለ ኣነ ከዓ ዶን ክኾን ይኸውን እንዳበልኩ ኣይዛረብኒ እታ ዘላን ክነግረኩም ባዕላ ሪዛይን ገይራ እዚ ናይ ካናዳ እቲ ሜይን ነገር ከዓ እንታይ ነይሩ ባጀት ክትነግረና ከተውፅሲ ሽዑ ንፅበ ነርና ቅድሚ ክልተ መዓልትስ ባጀት ክመፀናና ንፅበ ነርና ካናዳውያን ዕዳኹም ከምዚዩ ንዓመታ ከምዚ ዓይነት ሓድሽ ባጀት ሰሊዕና ኣለና ከምዚ ገንዘብ ክወፅእ ክትብልና ተፅበና ክልና ኣነ ፃዕዳ ባንዴራ ኣንበልቢላ ወፅያ ኣነ ወፅየልኩም ኣለኹ ኢላ ስቲል ግን ከም ሜምበር ኦፍ ፓርላመንት ኣላ ኣባል እያ ናይ ሊበራል ፓርቲ ኣባል ኣላ እንተኾነ ግን ካብቲ ናታ ፖዚሽን ወሪዳ ኣላ ባዕላ ካብ ኣፋ ካብ ተዛረበቶ ከዓ ንዓመታ ደሎ ኢሌክሽን ኣብ ኦንታሪዮ ራን ክትገብር ምዃና ንክትምረፅ ማለት እዩ ክትምረፅና ኣይ ዶንት ኖ ስቲል ግን እቲ ቶሮንቶ ንባዕላ ዳርጋ ሃገር እያ ከም ብዝሒ ሰብ ማለት እዩ ኣብ ቶሮንቶ ደሎ ሰብ ልዕሊ እዚ ኣብ ኣልበርታ ዘለና ገለ ብጣዕሚ እዮም ብዙሕ መንእሰይ ደሎ ቶሮንቶ ዳርጋ ሃገር እያ ከም ሳይዝ ከም ብዝሒ ሰብ ጮጮጮጮ ድበለ እዩ ብዙሕ ሰብ ኣሎ ኤኒዌይ ዓምና ትሩዶ እንታይ ይገብር ኣሎ ነቶም ሓለፍቲ ይንቀሳቀሶም ኣሎ ቢካዝ ሕጂ ለብላንክ እዚ ናይ ሓድሽ ናይ ፋይናንስ ሚኒስተር ኮይኑ ዘሎ ናይ ሚኒስትሪ ናይ ሕጂ ዶሚኒክ ለብላንክ ሎየር እዩ ጠበቃ እዩ ቅድሚ ሚኒስተር ናይ ፋይናንስ ኮይኑ مسرحو مالت حج عندي مينستر فاينانس كوين قدمي انتاي نيرو سرحو public safety نيرو بزعبا safety he was the minister now نيرو حج بساعات زين كلتا position يحزلو public safety and then اقول لك انا finance minister قول نقا ناي مينستر ناي فريجر كا ناي مينستر ناي غزاز نبر هاوزين نبرها فريجر كا انخا اي راناي كغبرني انا ايدي كورد يبلال انتاي كوينو فيكنت تفجرلو بوتا حاغواف تفجرلو بتي لعلوي صفحي بايزو ايرتران كتوادر تلتونكم انكم هاي ليبرال كيدكم انا بولو but anyway حاغواف تفجرلو بتلعلوي صفحي سو نزمن يختك ابز وانزخا عمنا ترودو نزبوتا فيكنت نختك انتاي يغبرالو حصار فيديو اسمعكم شو قصلنا ناتنا ريتون هبينا News that Prime Minister Justin Trudeau is going to shuffle his cabinet tomorrow. The move comes just days after that surprise resignation from cabinet by his now former finance minister, Chrystia Freeland. CBC's chief political correspondent, Rosemary Barton, joins us once again live from Ottawa. Rosie, what do you know? Well, we know that it's happening, which, as we were joking a little bit earlier, is more than we knew yesterday. Let's just think about how we sort of ended up here, right? It was around this time last week that Justin Trudeau was planning a very different kind of cabinet shuffle. And that has since kind of gone up in flames with the resignation of Chrystia Freeland. What he has been doing over the past number of days, from what we understand, is calling people, seeking advice, seeking reflections from people on his own political future and what he should be thinking about in the days and weeks ahead. And also looking for a way, I think, to do a couple of things with this cabinet shuffle. One, project that the government has some stability, that there are people in key portfolios as we move towards the Donald Trump second presidency that can manage things. And two, to buy the Prime Minister himself some time to reflect on what's next for him personally. One of the things that a series of people have been telling him is that he doesn't need to make the decision
quickly, that he is allowed to take some time to think about what is best for the country and what is best for his party and his own political future. So that is why he needs this bit of time. What we understand from the cabinet shuffle, it will not be the dramatic moves that were on the table last week. This is really to address some of the key problems. One of the key problems, of course, is that there are ministers who have multiple portfolios. Anita Anand is carrying 2 big portfolios with Treasury and Transport. Dominic LeBlanc, as you heard earlier, is not only the Minister of Finance, but technically still the Minister of Public Safety, which are 2 huge portfolios and can't be done at once. So he needs to divide those up. And then he needs to address the fact that there are some cabinet ministers who have said they're not running again. Most recently, of course, Sean Fraser, the Minister of Housing. Because it's just been confirmed. Okay. بحث زبالة إذا هقلت لكم تصنعوا كيا. حدا أنت برايم مينستر زوم حالفتي ككلت عابي حلفنت زمالو مهنياتو ريزاين دحر غير حدا سب نعزتك كتمصالكا ግን ክሳብ ሓድሽ ሰብ ዝትካ እንታይ ኣብ ዝገብሩ ዘለዉ ኦሬዲ ኣብ ሓላፍነት ዘሎ ሰብ ክልተ ጽፍሒ ናይቲ ሚኒስትሪ ሕዞ ኢሎም ሲያጸድዑብሎም ኣለዉ ተርዲኩም ሶ ብዙሕ ቬኬንሲ ኣሎ that's why እቲ ፕራይም ሚኒስተር ኣብ ሰዓት እዚ ምን እንታይ ክሰርሕ ቦቦቶም ክትሕዞም ጽቡቕ ኣጽላ እንታይ ትብል ዘላ ግዜ ይኾስ ሕጂ ናይ ክሪስማስ ሲዝን እንዲ ካናዳ ካሊ ክሪስማስ መርዓት ጽምብሎ ኦሬዲ ትሪኦ ኣለኹም ፌስቲቭ ሲዝን ስለዝኾነ ብዙሕ ነገራት ይካየድ ኣሎ ሕጂ ግዜ ወሲዱ ሓደ ፍታሕ ከምጻልና ምክንያቱ ናይ ዶናልድ ትራምፕ ታሪፍ ይመጸና ኣሎ ግን ዶናልድ ትራምፕ ኣያቶን ኣሎ ኦፊስ ከያቶ ወይ ዝኹል ዕግርግር ዘምጻልና ኣሎ ዓምና ትራምፕ ከምዚ ህኮ ደምጻልና ይመስለና ሓቂ ተሓይሽ ኣይ ተጸበኾና ኣነ ከምዚ ዓይነት ሳይክ መጽገን ንሪኦ ኣለና ካናዳ ኣብና ደረጃ በጽሓላ ስቲል ኣብ ኣሜሪካውን ብዛዕባ ካናዳ ብዙሕ ይዛረብሉ ቢካዝ ኣዛራቢ ኮይኑ ደሎ ከምዚ ዓይነት ላዕልን ታሕትን ኣጋጢሚ ይፈልጥኒ ሶ እዝን ካልእ እንዝብል ኣርእስቲ ሕጂ መልሲ ከም ዘይበና ግን ኣብ ቀረባ እዋን እቲ ዝመጽእ ለውጢ ኣናውንስ ክገብር እዩ መጺ ስፒች ምስ ሃበይና ካብ ኣፉ እዝን ከይበለ በዓልና ክንትንትና ይንደለና ዝኾነ ግን ኣብዛ ሰዓት እዚኣ زهونتات كم زيادة لا حراي زيا أتا جوداي $250 أب بانكهم كأتو يزولكم نيرو زخا أمستمع بسعنا برايم مينستر جاستن ترودو ناي كلتاشين أسرع سيستن عم تمرت أبصر حزن نوبركم كلهم $250 ريبيت كملوسكم اللي كخمتي ناي GST HST ريبيت مثلا إن شاء الله أبصر سيستور هيك $250 قال depending كم أتاوي خاجن دمت أكله دملا سكاجن زبسلو هم غلطان 50 ناي تاكس هوليداي كما تصكم يتباهلنا نيرنا ملكت حتى خويني اعترف زلا حج كنزيا مهنياتو اتا فورمر ناي مينستر زنبرت وريدا الله بحلفنتا بوزح ديمس مع كانر لنا بتي لعلوت حلفت مالتي سو انتاي غمصنا زم غلطان 50 كنقبلنا لكم ايفون 16 برو ماكس بفاينانس وصاكم لسوا ምናልባት ከይክ መጽኩም ስለዝኽእል እዚ 250 እታ ቴሌፎን ተለቂሕኩም ዘለኹም እዚ ናይ ብላክ ፍራይዴይ ዶ ቦክሲንግ ዴይ ክሪስማስ ሆሊዴይ ገዛእኩም ትገንዘብ ኣይክመጸናኒ ማታ ይፈልጥና ክغيرዎ እዮም ሎ ሕጂ ኸ 50-50 ዘሎ ሶ ሓድሽ ኦብጀክቲቭ ደኮነ ነገር ኣይትግዝኡ ክብለኩም ኢለ መብጽዓ ስቲል ከምዚ ዘሎ ኦኬ حراي ቀጽለ ሒዝያ መጽ ዘለኹ መብዛሕትኩም ትካተልኒ ብዩቲዩብ ኣብ ካናዳ ዘለኹም እስኻ ዳርጋናትና ናይ ካናዳ CBC ኻ ዝብልኩም ኣለኹ ናይ ካናዳ ብሮድካስቲንግ ሰርቪስ ቴንክ ዩ ሶ ማች ስለዚ ሓድሽ መደብ ኣብዚ ቻነል ዝኽነምጽና እስኻ ዌዘር ክነግረኩም ሕጽራ ቢለ ማለት እዩ መጀመርታ ናይ ኣዛ ዌዘር እዚኣ ንስኻ ኣሙሉ ካናዳ ከመይ ይመስል ዌዘር ኣሎ ኣብ ብዋይት ሆርስ ንጀምር 17 ኣሎ ፕሪንስ ጆርጅ ሓደ which means بخبابي بعل فانكوفر ازيو كبيد قري يلن بلاس يزولو ابي ادمنتون تدام سيخاغن ماينس 16 على لو معلتي صباح مونكم ماينس 15 يكون سو زاف سمون زيا نالبات اب قدام سنبت قرب دحان تخونه ويزر كرينا نيكست ويك جن دحان تخونه ماينس 2 3 4 5 او خبابي نصنح سو اكرابنهم صبغيكم لايك لاير اب تخدونو نزا سوم نزي امات كساب زا ويكند زي اتحلف مالتي اب ساسكاتون ماينس 25 ساسكاتون እግዚአብሔር مسخم يهون بعد رجايناون ازيو كبيد دخونه قرلو نزا سومن زي اكساب نيكست ويكند مالتي كساب نيكست ويك كاب سوني دلوغن حند خونه ودر كلوي
ዊኒፔግ ከምኡ ማይናስ 22 ታንደር ቤይ ማይናስ 11 ቶሮንቶ ማይናስ 3 ቶሮንቶ ድሓን ሻሎም ይደሎ ኦራዋ ርእስ ከተማ ናይ ካናዳ ማለት ባይ ዘ ወይ ርእስ ከተማ ካናዳ ኦራዋ እትበሃል ቶሮንቶ ይኮነትን ገልገልኩም ቶሮንቶ ትመስለኩም አላ ጃስት ዝበዝ حساب ቶሮንቶ ዝቕመጥ but in anyway Montreal minus 9 Fredericton I don't know Halifax minus 3 Chatham St John plus 3 so እቲ ዝበዝሐ ቁሪ ኣበይ ክህሉ ኣብ በዓል ሳስካቱን ኤድመንተን ካልጋሪ የሎናይፍ ማይናስ 34 የሎናይፍ ዝቕመጥ ሓበሻ ይብልናን ሆፕፉሊ ግን የሎናይፍ ዳርጋ ኖርዝ ማለት ሃይ ኖርዝ ማይናስ 34 ኣሎ ማለት እዩ ዝኾነ ናይ ሎሚ ሰሙን ጸብጻብ ነዚ ይመስል ክቡራት ተኸታተልቲ ነዛ ቻነል እዚኣ ምሳይ ጽንሐኩም ኣዝየ ደመስግነኩም ክሳዕ መወዳእታ እዛ ቪድዮ እንድሕተኸታተልኩማ ርእይቶኹም ኣብ ታሕቲ ክትጽሕፉ ትኽእሉ ኢኹም ዝኾነ ክንጽለልኩም ትደልይዎ ወይ ተሓቱን ሕቶ እንተደኣ ኣሎ ኣብ ኮመንት ትገብሩ ትኽእሉ ኢኹም ገለገለ ዝሓተትኩኒ ሕቶታት ኣሎ ብዛዕባ ፕሮሰስ ብዛዕባ ካናዳ ፓስፖርት ገለመለ ኣብ ቀጻሊ ሰፕሬት ናቱ ቪድዮ ሰርሐ ክመጽእ ክሳብ ሕጂ ምሳይ ጽንሐኩም ይቐኒለይ ይጽወርሐንኩም